እግዚአብሔር ከዓ ንቃኤል ሓውካ አቤል አበይ ኣሎ ኢሉ ሓተቶ። ቃኤል ድማ ኣይፈልጥን ኣነዶ ሓላዊ ሓወ እየ ኢሉ መለሰሉ። ቃኤል ንሓው አቤል ምስ ቀተሎ እግዚአብሔር ምስ ሓተቶ ዝሃቦ መልሲ እዩ። ስድራ ክርስቶስ ከምቲ ጨካን ልቢ ቃኤል ኮይኑ ዘሎ ሰላም ሰላም ኣብ መላእ ኩርናዓት ዓለም ትርከቡ ተኸታተልቲ ናይዚ መደብ ከመይ ቀኒኹም? ኣነ እግዚአብሔር ኣምላክ ይመስገን ኣለኹ ጽቡቕ ብምሕረት ኣምላክ ከምቲ ጽቡቕ ዘለኽዎ ጽቡቕ ክትሉ ናይ ኩሉ ግዜ ትምኒተይን ጸሎተይን እዩ። ኩራት ቤተሰበይ ሽምባርከስ ለማዓንቲ ድማ ብሓንቲ ሓጻር መንፈሳዊ ስነ ጽሑፍ መጽአክም ኣለኹ። ብጣዕሚ ካብ ዘምሃረትኒ ስነ ጽሑፍ እያ። እስኻትም ድማ ተዳሚጽኩምዋ ከተምህረኩም እያ ኢለ ስለዝሓሰብኩ ሕዘያ መጽአ ኩራተይ ናይታ ጽሕፍትና ኣርእስቲ ከም ቃኤል ኣይንኾን እያ ትብል። ቃኤል እቲ ጨካን ርህራሄ ዘይብሉ ንሓው ዝቐተለ እዩ። ኣብዚ ሰዓት እዚ ድማ ብጣዕሚ ጭካኔ ብዝተመልኦ መልክዕ ንሓው ንሓፍቱ ንወላዲቱ ንበዓልቲ ገዝኡ ንበዓል ገዛ ኮታስ ዝተፈላለዩ ሰብ ከምኡ በርኣያ ስላሴ ዝተፈጠረ ብጭካኔ ብኻራ ድዩ ብጥይት ድዩ ሽጉጥ ድዩ ብዝተፈላለየ ሰብ ክቐትል እዩ ብዝተባሃለ በላሕቲ ነገራት ህይወት ሰብ እናሕለፈ ኢና ንርኢ ኣለና እና ከምኡ ስለ ዝኾነ እውን እየ እታ ስነ ጽሑፍ ሒዘያ መጽአ ኣንብበ ቢለያ ብጣዕሚ መሳጢቲ መሃሪቲ ሓጻሪ እያ። ንስኻትም እውን ክትጠቕመኩም እያ ኢለ እየ ማለት እዩ። ኩራት ቤተሰበይ ናፍታ ጽሑፍ ከብለኩም ሪከርድ ከየንውሕ ሓቢርና ነዳምጻ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘፍጥረት ምዕራፍ 4 ፍቅዲ 9 እግዚአብሔር ከዓ ንቃኤል ሓውካ አቤል አበይ ኣሎ ኢሉ ሓተቶ። ቃኤል ድማ ኣይፈልጥን ኣነዶ ሓላዊ ሓወ እየ ኢሉ መለሰሉ። ቃኤል ንሓው አቤል ምስ ቀተሎ እግዚአብሔር ምስ ሓተቶ ዝሃቦ መልሲ እዩ። ስድራ ክርስቶስ ከምቲ ጨካን ልቢ ቃኤል ኮይኑ ዘሎ ኣብ ስደት ብጽሞዋ ብጭንቀት ናይ ዓለም ተዋሕጦም ዘለዉ ኣሕዋት ተሓኒቆም ዝሞቱ ኣሕዋትና ኣበይ ኣለዉ? ነዛ ቃል ደጊምና ነስተንትና ከም ቃኤል ፈተውቲ ነፍስና ከይንኾን ሓላዊ ሓወይ ድዬ ኣይንበል። ክርስቲያናዊ ስነ ምግባር እቲ ዝዓበየ ግብሪ ስለ ሓውካ ምሕሳብ ስለ ድሕነት ዓለም ምጽላእ እዩ። ነዚ እያ ቤተ ክርስቲያን እግዚኦ መሃረነ ክርስቶስ ትብል። ኦ ጎይታ ክርስቶስ መሓረና ኢልና ንጽሊ እምበር መሓረኒ ኣይንብልን። ከመይ እንተበልና መሓረና ዝብል ቃል ትርጉሙ ስለ ኩሉ ዓለም ምልማን ማለት እዩ። ይሕዋተይ ኣብ ዓለምና ብዙሓት ኣሕዋት ብፍላይ ኣብ ስደት ሰኣን ሰብ ሓጋዚ ደሃይ ዘይምግባር ብዙሓት መናእሰያት ኣብ ሽግር ኣብ መከራ ብጭንቀት ተዋሒጦም ተሓኒቆም ዝሞቱ ውሕዳት ኣይኮኑን። ሓደ ዓብዪ ሓገዝ ካባና ይጽበዩ ኣለዉ። ንሱ ከዓ ናይ ገንዘብ ሓገዝ ወይ ናይ ጉልበት ሓገዝ ኣይኮነን። እንታይ ደኣ ናይ ጸሎት ሓገዝ እዩ። ኣስተብዕል ክቡር ሓወይ እዚ ሽግር እዚ ኣባኻ ስለ ዘይበጽሐ ቀሲንካ ክትድቅስ ማለት ኣይኮነን። ወንጌላዊ ሉቃስ ከምዚ ይብል። ሉቃስ ምዕራፍ 10 ፍቅዲ 27 ንብጻይካ ከም ነፍስኻ ኣፍቅሮ ኢኻ ከምቲ ንነፍስኻ ብክርስቶስ ኣሚንካ እትእዘዙ ፈጺምካ ድሕነት ትደሊ ድሕነት ናይ ሓውካ እውን ከገድሰካ ኣለዎ። ከምኡውን ከምቲ ንስኻ ካብ ሽግር ክትድሕን ትደሊ ብጻይካ እውን ከይጠፍእ ህይወት ክርክብ መታን ክትሓስብ ኣለካ። ከምቲ ኩለና ንፈልጦ ብሰንኪ ውድቀት ጭንቀት ተስፋ ምቁራጽ ከየጋጥሞ ናይ ንስሓ ዕድመ ክረኽቡ ናብ ኣምላኽ ድማ ክምለሱ ምእንቲ ኣዕሩኽትና ስድራ ቤትና ሃገርና ዓለምና ደጋጊምና ንጸልን ንማህለልን ናይ ጸሎት ጊዜ ናይ ምህለላ ጊዜ ናይ ንስሓ ጊዜ ናይ ድሕነት ጊዜ ሕጂ እያ። ኣምላኽ ከዓ ኣይገድፈናን እዩ። ኦ ጎይታ ይቕረባልና
ንዝተጨነቁ ህዝብኻ ብፅሐዮም እሞ ምእንቲ ቅዱስ ስምካ ኢልካ ፈውሰና አሜን። እዛ ጽሕፍቲ እዚኣ ትመስል ነይራ ክቡራት ቤተሰበይ ብጣዕሚ እያ ልቢ ኢሉ ንዘስተብዓላ ሰብ በተለይ ድማ ኣብዚ ሰዓት እዚ ማለት እዩ ብዙሕ መልእኽቲ ዘለዋ ክቡራት ቤተሰብ እቲ ሓደ እዩ ጨካናት ኣይንኹን ንምንታይ ልኽፉእ ጨካናት ስለንኾን ለና ሰብ ኣብ ልዕሊ ሰብ ብጣዕሚ እዩ ተጨኻኺኑ እኒኦ ኣብዚ ሰዓት እዚ ማለት እዩ ንምንታይ ኢና ጨካናት ንኾን እኳ ተዘይፈለጥናዮ ግን ልክዕ ከም ቃየል ዝኾኑ ሰባት ብዙሓት እዮም ዝፀንሑ እኳ ተኾኑ ሕዚ ግን ብልበዝሐ ብልገነነ በቃ ከም ኖርማል ንሪኦ ኩነታት እዩ እኒኦ ማለት እዩ ጽባሕ ክምርዖ ተባሂሉ ሰብ ኣብቲ ዳስ ተተኺሉ ለማዓንቲ ሰብ ከምኡ ሰብ ቀቲልዎ ዝብል ዜና ክትሰምዕ ከለኻ ኧረ በስመ አብ ክንደይ ይልሕምም ክቡራት ቤተሰብ ስለዚ ከማኻ ሰብ ክቐትሎ ከሎ ብጣዕሚ ይልሕምም ከምዚ ዓይነት ፍጻሜ ድማ ሕዚ ዘይኮነ ኣብ ዘመነ ቃየልን ኣቤልን እውን ተፈጺሙ እዩ ኣብ ልዕሊ ሓው ዘብፅሖ ጥፍኣት ቃየል ሓው ብኢዱ ከም ዝቐተሎ እዩ ሕዚ እውን ብኢድ ሓው ዝቐትል እኒሄና ማለት እዩ ስለዚ ካብዚ ብኸመይ ኢና ንወፅእ ቃል ኣምላክ ብምስማዕ መንገዲ እግዚኣብሔር ኣምላክ ብምኽታል እቲ ክፉእ ክመፀካ ተሎ ኣይቅበለካን መጥፍእ እየ ኢኻ ናይዚ ዓለም ፈታዊ ብምዃን ህይወተይ ነፍሰይ ክተበላሽል ደለኻ ይኸልና ክንነፅጎ ይግበአና እቲ ሕማቕ ሓሳብ ካብ ሰይጣን ይልምንጩ ሰይጣን ከዓ ስርሑ ይሓድጊ በተለይ ደኣ ንእሽተን ክፍተት ተረኺቡልና ብኣጊሩ ጽቡቕና ምሰለ ነቲ ዒረ ልክዕ ከም መዓር ከብልዐና ይጅምር ማለት እዩ ናተቐብልና ንወልዖ ተኾይና ተደጋጋሚ ድማ ንጥቀመሉ ተኾይና በቃ ይስዕረና ናብኡ ገጽ ከነዘንብል ይገብረና መንገዲ እግዚኣብሔር ኣምላክ ካምለይ ንርያ ልክዕ ከም ጸልማት ይሽፍነና ማለት እዩ ስለዚ ከም ቃየል ከይንኾን ክቡራት ቤተሰበይ ንጠንቀቕ ንኹሉ ብጭካኔ ዝሕልፍ ሰብ ብጣዕሚ ናተባዝሐ ናተበራኸተ ይኸድሎ እቲ ዝሓለፈ ሰብ ድማ ከም ኖርማል ናይ 2-3 መዓልቲ ሓዘን ብድሕሪኡ ከም ዘይነበረ ይኾን ማለት እዩ እንታይ ስለዝኾነ እዩ ጭካኔ ኣብ ኩሉ ወዲ ሰብ ኣትዩ ስለ ዘሎ እዩ እቲ ጭካኔ ቦትኡ ትሕዝትኡ ኢዳ ኣልፈላለ እምበይ እቲ ጭካኔ ኣብ ኩሉ ሰብ ኣትዩ ከም ዘሎ እዩ ናይ ሰሙን ሓዘን ሓዚንካ ሓደ ብጭካኔ ዝሓለፈ ኣብ ልዕድምኡ ናይ ሰሙን ሓዘን ሓዚንካ ሓንቲ ብጭካኔ ዝሓለፈት ጓል ሂዋን ኣብ ዘይዕድምኣ ብድሕሪኡ ስማ ይኹን ከም ዝነበረት ይርሳዕ ማለት እዩ ስለዚ እቲ ጭካኔ ክንጭክነሉ ዝግበአና ላፍቲ ቅዱስ ቃሉ ብድፍረት ክንዛረበሉ ክንዝምረሉ ክንውድሰሉ ደኣ እምበይ ብጭካኔ ተላዒልና ከማና ዝበለ ሰብ ባርኣያ ስላሴ ዝተፈጠረ ብኢድና ክንሕልፎ ኣይ ክንደይ ይኸፍእ ክንደይ ከይመርር ኣንሕና እኮ ኣይኮነይና ሰብ ህይወት ተናይ ባዕልና ህይወት እውን ብኢድና ክንሕልፋ ማንም ዝፈቐደልና ሰብ የለን እግዚኣብሔር ኣምላክ ፈጢርዋ እግዚኣብሔር ኣምላክ ድማ ኣፍታ ዝፈቐዳ ክወስዳ ኢና ንፅበ መኻዳ ከም ዘይቀርያ ንፈልጥ ኢና ግን መዓዝን ኣበይን ዝብል ሓደ እግዚኣብሔር ኣምላክ ከምታ ዝፈጠረና ከም ዝወስደና ንኣምን ኢና ማለት እዩ ንፈልጥ ኢና ድማ ስለዚ ከየት ዝኾና ሰባት ክስካብቱ እግዚኣብሔር ኣምላክ መፅዩ ዝወስዶም ንምንታይ ኢና ንጭክነሎም ንምንታይ ኢና ህይወቶም ንሕፅረሎም ንምንታይ ኢና ፈረድቲ ንኾነ ህይወት ሰባት ከምኡ እውን ኣብ ህይወትና ማለት እዩ ህይወትና በዓልትና ክነሕልፍ ሰባት ኣለና እንታይ ኮይንና እግዚኣብሔር ኣምላክ እቲ መንገዲ ስሒትና እቲ መንገዲ ሰይጣን ጽቡቆም ሲሉና ምፅአ እቲ ጸልማት ከም ብርሃን እቲ ዕረ ከም መዓር ላገበረ ህይወትና ክንሕልፍ ይገብረና እዚ ድማ ናይ ዘለዓለም ጸልማት ክንነብር ንግደድ ማለት እዩ ስለዚ ካብ ከምዚ ዓይነት ሰይጣናዊ ተግባር እግዚአብሔር አምላክ ይሐልወና ካብ ክፉእ ነገር ይኸልለና ማለት እዩ ኩራት ቤተሰበይ ናይ ሰብ ደስታ ደለይት እምበር ናይ ሰብ ሓዘን ደለይቲ ንከይንኾን እግዚአብሔር አምላክ ይሐልወና ይሐግዘና ናልኩ ናይ ልማዓንቲ ቪድዮ እዚኣ ትመስል ነይራ ካለይ ግዜ ብካለይ ርስቲ እስካብ ንራኸብ ሰሰናዩ ንኩሉ ወዲ ሰብ ይኹን